እዚ ሬድዮ ኣዳል እዩ። ድምፂ ኤሪትራውያን ናይ መሰል ስምዕታ፣ ፋይዳ ዝርከቦ ክልበስ ብሩፍታ፣ ናይ ልሳን እምቢታ ኣስሚራቶ ቃታ። ክቡራትን ክቡራንን ሰማዕትና ከመይ ቀኒኹም? ሬድዮ ኣዳል ናይቶም ድምፆም ንኸየስምዑ ብስርዓት ህግደፍ ተዓቢሶም ዝርከቡ ዜጋታትና ድምፂ እዩ። ሬድዮና ወትሩ ረቡዕን ቀዳምን ካብ ሰዓት 6 ክሳብ ሰዓት 7 ናይ ምሸት ብኣቆጻጽራ ኣስመራ ኣብ ሓጺር ማዕበል 11,670 ኪሎ ሄርዝ ወይ እውን 25 ሜትር ባንድ ብክልቲኡ ቋንቋታት ዓረብኛን ትግርኛን ብቐጥታ ናብ ኤርትራን ከባቢኣን ዝቃላሕ ፈነወ እዩ። ፈነወ ሬድዮና ክትከታተሉን ከተስፍሑን ዓብዪ ተስፋ ኣለና። ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ድምፂ ኤሪትራውያን ናይ መሰል ስምዕታ፣ ፋይዳ ዝርከቦ ክልበስ ብሩፍታ፣ ናይ ልሳን እምቢታ ኣስሚራቶ ቃታ። ክቡራትን ክቡራንን ሰማዕትና ካብ ሬድዮ ኣዳል ምዉቕ ሰላምታና ይብጻሕኩም። ቀጺልና ንሎሚ ረቡዕ ዕለት 11 ጥሪ 2017 ዘዳለናዮ መደብ ነቕርበልኩም። ናይ ሎሚ መደብና ፍልይ ዝበለ ክኸውን እዩ። ብመጀመርያ ከምቲ ልሙድ ዜና ክነቕርብ ኢና። ቀጺልና ኣብ ናይ ሎሚ ሓተታና ብ1992 ኣብ ፌስቲቫል ካሰል ስዉእ ተጋዳላይ ስዩም ዑቕባ ሚካኤል ብሽም ተጋድሎ ሓርነት ኤርትራ ሰውራዊ ባይቶ ዝሃቦ ታሪኻዊ መግለጺ ኣብቲ ግዜ እቲ ዝነበረ መርገጽን ሎሚ ንሪኦ ዘለናን ኩነታት ኣገዳስነቱ ምስ ዘለናዮ ኩነታት እውን ኣዝዩ ጠቓሚ ኮይኑ ስለ ዝረኸብናዮ ከነቕርበልኩም ኢና። በዚ ምኽንያት ድማ ናይ ሎሚ መደብ ደቂ ኣንስትዮ ንዝመጽእ ዘሎ መደብ ተመሓላሊፉ ከም ዘሎ ክንሕብር ንፈቱ። ምስ መደባትና ሰናይ ምክትታል ንምነየልኩም። ቀጺልና ንሎሚ ረቡዕ ዕለት 11 ጥሪ 2017 ዘዳለናዮ ዜና ነቕርበልኩም። ኣቐዲምና ብርእስቲ ዜና ንጅምር። ዓብዪ ዲፕሎማት ኤርትራ ንስርዓት ህግደፍ ራሕሪሑ ኣብ ኣሜሪካ ዕቑባ ከም ዝሓተተ ብዙሓት ማዕከናት ዜና ኣቃሊሐን። 13 እሱራት ካብ ቤት ማእሰርቲ ዊዓ ከም ዘምለጡ ተረጋጊጹ። መንግስቲ ኢትዮጵያ ዓብዪ ማዕርግ ዘለዎ ኣባል ክፍሊ ስለያ ኤርትራ ምስ ሰለስተ ርእሱ ኣብ መተማ ዝተባህለ ነቑጣ ከም ዝሓዘት ተረጋጊጹ። ባይቶ እስራኤል ስደተኛታት ብዝምልከት ሓድሽ ሕጊ ከም ዘጽደቐ ዝተፈላለያ ማዕከናት ዜና ኣቃሊሐን። ብኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ዝተጸውዐ ኣገዳሲ ህዝባዊ ኣኼባ ኣብ ዓዲ እንግሊዝ ተኻይዱ። ክቡራት ሰማዕትና፣ ካብ ኣርእስተ ዜና ናብ ዝርዝራቱ ነሰጋግረኩም። ጅቡቲ። ዓብዪ ዲፕሎማት ኤርትራ ንስርዓት ህግደፍ ራሕሪሑ ኣብ ኣሜሪካ ዕቑባ ከም ዝሓተተ ብዙሓት ማዕከናት ዜና ኣቃሊሐን። ኣቶ ዑመር ሰርማዒ ዝተባህለ ቦታ ናይ ኣምባሳደር ተኪኡ ኣብ ጅቡቲ ንስርዓት ህግደፍ ወኪል ኮይኑ ዝጸንሐ ዓብዪ ዲፕሎማት ብዝሓለፈ ሰሉስ ዕለት 3 ጥሪ 2017 ሓላፍነቱ ኣውሪዱ። ናብ ኣሜሪካ ብምብጻሕ ፖለቲካዊ ዕቑባ ከም ዝሓተተ ኣልቁዱስ ኣልዓረቢ ዝተባህለት ኣብ ከተማ ለንደን እትሕተም ጋዜጣ ኣቃሊሓ። እዚ ተረክቦ እዚ ድሕሪ ገለ መዓልታት ናይቲ ብዕለት 26 ታሕሳስ 2016 ስርዓት ህግደፍ ራሕሪሑ ኣብ ኣሜሪካ ዕቑባ ዝሓተተ ቀዋሚ ምስሌነ ኤርትራ ኣብ ናይ ፖለቲካውን ቁጠባውን ሽማግለ ሓድነት ኣፍሪካ ኣቶ ኣስገዶም ተድላ ምምጽኡን ከምኡ እውን ምስቲ ምህዳም ኣብ ሓዳስ ኤርትራ ከም ሰኣላይ ኮይኑ ክገልግል ዝጸንሐ ኣቶ ምሕረተኣብ ኣብ ሓደ ቅንያት ምርካቡን ንስርዓት ህግደፍ ኣብ ዓብዪ ሃውተታ ኣእትይዎ ከም ዝቐነየ ተፈሊጡ። ብሰንኪ እቲ ኣብ መንጎ ኤርትራን ጅቡቲን ኣብ 2008 ዝተባርዐ ናይ ዶብ ረጽምን ንሱ ዘስዓቦ ቅልውላውን ምድስካል ዲፕሎማስያዊ ርክብ ክልቲኡ ሃገራት ኣቶ ዑመር ሰርማዓ ንበይኑ ኣብቲ ኤምባሲ ክሰርሕ፣ ነቲ ብመንግስቲ ቀጠር ንክልቲኦም ሃገራት ንምትዕራቕ ዝግበር ዝነበረ ፈተናታት ክከታተል ዝጸንሐ ባእታ ምዃኑ እቲ ዝተቓልሐ ዜናታት ኣረጋጊጹ። ኤርትራ። ብዕለት 29 ታሕሳስ 2016፣ 13 እሱራት ካብ ቤት ማእሰርቲ ዊዓ ከም ዘምለጡ ምንጭታት ስሙር ዲሞክራሲያዊ ግንባር ኤርትራ ኣረጋጊጾም። ካብ ዊዓ ክልተ ኣባላት ሓለዋን እሱራትን ዝርከብዎም ብድምር 13 ዜጋታት ከም ዘምለጡ እቲ ዜና ኣረጋጊጹ። በዚ ኩነታት ዝተሻቐለ ስርዓት ህግደፍ ካብ ዕለት 29 ታሕሳስ 2016 ኣትሒዙ ክሳብ 3 ጥሪ 2017 ኣብ ዘሎ መዓልታት ንዘምለጡ እሱራት ንምህዳን ክልተ ኣገባባት ተጠቒሞም ላዕሊ ታሕቲ ክብሉ ከም ዝቐነዩ ዝተፈልጠ ኮይኑ፣ ጻዕርታቶም ግን ከም ዘይተዓወተ እቲ ዜና ኣፍሊጡ። እቶም ካብ ማእሰርቲ ዊዓ ዘምለጡ እሱራት እውን ናበይ ከም ዘበሉ ዛጊት ዝተፈልጠ ነገር ከም ዘየሎ ተሓቢሩ። ጂኦግራፊያዊ ኣቀማምጣ ዊዓ ኣብ ዞባ ሰሜናዊ ቀይሕ ባሕሪ ዝርከብ ቦታ ኮይኑ፣ ከባቢ ፎሮ እዩ። ብሓደ ወገን ከም ቦታ ታዕሊም ስለ ዘገልግል፣ ድሕረ ባይትኡ ከም ቦታ ታዕሊም ኮማንዶ ወይ ቦታ ታዕሊም ክፍለ ሰራዊት 35 ዝብል ቅጽል ስም እውን ኣለዎ። ቤት ማእሰርቲ ዊዓ ድማ ኣብ ነሓሰ 2001 ተማሃሮ ዩኒቨርሲቲ ዝተኣስሩሉን ክልተ ንጹሃት ምሁራን ድማ ዝሞቱሉ ኣስካሕካሒ ቤት ማእሰርቲ እዩ። ኢትዮጵያ። መንግስቲ ኢትዮጵያ ኣብ መጨረሽታ ናይ ዝሓለፈ ወርሒ ታሕሳስ ዓቢ መዓርግ ዘለዎ ኣባል ክፍሊ ሰራዊት ኤርትራ ምስ ሰለስተ ርእሱ ኣብ ዶብ ሱዳንን ኢትዮጵያን ዝርከብ መተማ ዝተባህለ ንቑጣ ከም ዝሓዘት ተረጋጊጹ። እዚ ዝተታሕዘ ሓላፊ ስለያ ኣብርሃም ከበደ ዝተባህለ ምዃኑ ማዕከናት ዜና ዛጅል ካብ ናይ ተቓውሞ ኤርትራ ምንጪ ዝረኸበ ሓበሬታ ምዃኑ ገሊጹ። መንግስቲ ኢትዮጵያ ምስዚ ተታሒዙ ዘሎ ሓላፊ ዓቢ መርመራ ብምክያድ ብዙሕ ኣገዳሲ ሓበሬታ ከም ዝረኸበት እቲ ዜና ብተወሳኺ ኣብሪሁ። ተል ኣቪቭ። ብክኔሰት ዝፍለጥ ባይቶ እስራኤል ንእቶት ናይ ስደተኛታት ብዝምልከት ሓድሽ ሕጊ ከም ዘጽደቐ ዝተፈላለዩ ማዕከናት ዜና ኣቃሊሖም። እዚ ሓድሽ ሕጊ እዚ ነፍሲ ወከፍ ስደተኛ ኣብ ስራሕ ምስ ዝዋፈር 80 ሚእታዊ ካብ ደሞዙ ጥራሕ ከም ዝወሃብ፣ እቲ ዝተረፈ 20 ሚእታዊ ኸኣ ኣብ ኢድ መንግስቲ እስራኤል ከም ዝኣቱ ወሲኑ ምህላዉ ተፈሊጡ። ዕለት 8 ጥሪ ዝተዘርግሐ ሃኣሬትስ ዝተባህለ ጋዜጣ መንግስቲ እስራኤል፣ እዚ ዝቑረጽ ክፋል ናይ ደሞዝ እቶም ስደተኛታት ካብታ ሃገር ክወጹ ምስ ዝምድቡ ጥራሕ ከም ዝወሃቦም ገሊጻ ክብል ብኣጀንስያ ዜና ፈረንሳ ተሓቢሩ። ቤት ፍርዲ እስራኤል ኣብ እስራኤል ዝነብሩ ስደተኛታት ናይ መንበሪ ፍቓድ ክወሃቦም ኣለዎ ዝብል ብይን በዚ ናይ ባይቶ እስራኤል ውሳነ ተጎስዩ ምህላዉ እታ ጋዜጣ ኣቃሊዓ። መንግስቲ እስራኤል ምስ ምስሪ ዘራኽባ ዶባት ብሓጹር ድሕሪ ምዕጻዋ፣ ዋሕዚ ስደተኛታት ኣዝዩ ለጠቕ ኢሉ ምህላዉ ተፈሊጡ። ክሳብ ሕጂ ኣብ እስራኤል ዝርከቡ ስደተኛታት ኣስታት 46,000 ክኾኑ ከለዉ፣ መብዛሕትኦም ከኣ ካብ ኤርትራን ካብ ሱዳንን ምዃኖም ዝተረጋገጸ እዩ። እዚ ተወሲዱ ዘሎ ሓድሽ ውሳነ፣ ብድልየትና ናብ ሃገርና ክንምለስ ኢና እንተኢልኩም፣ እቲ ዝቑረጽ ዘሎ ገንዘብ ክወሃበኩም እዩ ብዝብል ፈተነ ኣብ ርእሲ ምዃኑ፣ ኣብ ልዕሊ ስደተኛታት ጸቕጢ ንምክያድ ዝህቅን ሜላ እውን እዩ። ዓዲ እንግሊዝ። ብኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ዝተጸውዐ ኣገዳሲ ህዝባዊ ኣኼባ ብቐዳም ዕለት 7 ጥሪ 2017 ኣብ ከተማ በርሚንግሃም፣ ብ8 ጥሪ ኸኣ ኣብ ከተማ ለንደን ተኻይዱ። እዚ ክልቲኡ ኣኼባ ብተጋዳላይ በሺር ኢስሓቕ፣ ኣቦ ወንበር ኣሰናዳኢ ሽማግሌ ካልኣይ ሃገራዊ ጉባኤ ሃገራዊ ባይቶን፣ ብተጋዳላይ ዶክተር ዩሱፍ ብርሃኑ፣ ኣባል ሃገራዊ ባይቶ ዝተማእከለ ኮይኑ፣ ገለ ካብ ኣባላት ሃገራዊ ባይቶ ዝተረኽቡሉን ብርክት ዝበሉ ግዱሳት ሃገራውያን ዝተሳተፍዎን ምንባሩ ካብቲ ቦታ ዝበጽሓና ዜና ኣፍሊጡ። ኣብዚ ኣኼባ እዚ፣ ምስንዳእ ካልኣይ ሃገራዊ ጉባኤ ኣበይ በጺሑ ምህላዉን፣ ዕዉት ጉባኤ ንክኸውን ዝካየድ ዘሎ ኩሉ መዳያት ጻዕርታት ብዝምልከት ሰፊሕ መግለጺ ቀሪቡ። ኣቶ በሽር ኢስሓቕን ዶክተር ዮሱፍ ብርሃኑን፣ እዚ ዝካየድ ዘሎ ዘይተሓለለ ጻዕርታት ንምዕዋትን፣ ነዚ ኣብ ምቓሙ ዓቢ ተራ ዝነበሮ ሰፊሕ ሃገራዊ ጽላል ንምዕቃብን፣ ህዝብን ሃገርን ካብ ስርዓት ህግደፍ ንምድሓን ኣብ ዝካየድ ዘሎ ቃልሲ ኤርትራዊ ሃገራዊ ባይቶ መሪሕ ግድኡ ንኽጻወትን፣ ሓፋሽ ህዝብና ፍናናውን ፖለቲካውን ንዋታውን ደገፍ ከበርክት ጸዊዖም። ኣብ መደምደምታ ተሳተፍቲ ኣኼባ ንምስንዳእ ካልኣይ ሃገራዊ ጉባኤ ኣመልኪቶም ሃናጺ ርእይቶታትን ለበዋታትን ብምቕራብ ኣኼባ ብዓወት ተዛዚሙ ክብል ካብ ለንደን ዝበጽሓና ዜና ኣረጋጊጹ። ክቡራትን ክቡራንን ሰማዕትና፣ ንሎሚ ዘዳለናልኩም ዜና ኣብዚ ይድምደም። ምስ ቀጻሊ መደባትና ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ክቡራንን ክቡራትን፣ በዚ ሎሚ ሃገርና ይገጥማ ብዛዕባ ዘሎ እተፈላለየ መኸተታት፣ ንመሪሕነት ተጋድሎ ሓርነት ኤርትራ ወኪለ ኣብ መንጎኹም፣ ኣብ መንጎ ኣሕዋት ምርካበይ ክብ ዝበለ ሓጎስን ክብርን ይስምዓኒ። ንኹልኹምን ነፍሲ ወከፍኩምን ዕዙዝን ምዉቕን ሰላምታ ተጋድሎ ሓርነት ኤርትራ ሰውራ ባይቶ መሪሕነቱን መሰረቱን ክበጽሓኩም ከኣ ደስ ይብለኒ። ኣብዚ በዓል እዚ በዚ መልክዕ እዚ ምርካብና፣ ኤርትራውያን ኣብ ዘሎናሊና ምስ ሽግራት ሃገርናን ሰሃሮታት ህዝብናን ተኣሳሲርና ንጓዓዝ ምህላውና ዘመልክት ብሩህ ምስክር እዩ። መንገድታት ይርሓቕ፣ ናይ ስቓይ ግዝያት እውን ይንዋሕ፣ ንሕና ወትሩ ንበለጽ፣ ንህላ፣ ንድንግርግር እናነጸግና፣ ነቲ ዝሓሸ መስኖ ናይ ቃልሲ ብቐጻሊ ጸዓት ካብ ምንዳዩ ከቶ ኣይተገታእናን። እዚ በዓል እዚ ንሓርነት መሬትና ዳርጋ ኣብ ዓመቱ ይግበር እንሆ። ሓቂ እዩ፣ ሃገራዊ ተጋድሎና ፍሉይ ባህርን ልሉይ ዕማማትን ኣብ ዘለዎ ሓድሽ መድረኽ ኣብ ዝኣተወሉ እዋን ንርከብ። ኣብ ውሽጢ እዛ ነዋሕ ዓመት እዚኣ ንዝተዋህለለ ተመክሮ ሃገራዊ ምንቅስቓስ ዓሚቕ ወድዓዊ ጠመተ ክንገብር፣ ብሓድሽ መንፈስ፣ ብንጹር ኣመለኻኽታ፣ ብክውንነትን ብተስፋን ቃልስና መታን ክንቅጽል ትምህርትን ኣብነትን ክነትርፈሉ ዘኽእል ኣገዳሲ ዕድል እውን እዩ። ታሪኻዊ ዓወታትና ድሕሪ እቲ መላእ ሕብረተሰብኣውን ፖለቲካውን ሓይልታት ህዝብና ዝተሳተፎ ነዊሕ ተሪር ተጋድሎ እዩ ተረጋጊጹ። ነዚ ዓቢ ሃገራዊ መኽሰብ እዚ ዝግብኦ ዕምቆት ንምሃቡን ዝለዓለ ደረጃኡ ንምትሓዙን መላእ ፖለቲካዊ ሓይልታት ኤርትራ ዝሳተፎ ሃገራዊ ዋዕላ ንክግበር እሞ ጠቕላላ ቻርተር ዝጸድቀሉ ግዝያዊ መንግስቲ ኤርትራ ዝቆመሉ ክኸውን ውድብና ኣንጊሁ ጸውዐ። ብዘይሕለል መንፈስ ከኣ ተንቀሳቐሰሉ። ግንከ ምስ ደረቕ እምቢታ ናይ ህዝባዊ ግንባር ሓርነት ኤርትራ መራሕቲ ተራጸመ፣ ኣብ ግብሪ ክውዕል ከኣ ኣይከኣለን። እዚ ንፖለቲካዊ ውሳኔ ኤርትራ ኣብ ምብሓት ዝደረቐ መርገጺ እዚ፣ በቲ ብኣህጉራውን ብዞናውን ደረጃታት ንጉዳይና ሓላሊኹ ዝጸንሐ ሃዋህው ስለ እተሰነየ ግና፣ ገና ኣብ ብዙሕ ሻቕላታት ከእትወና ናይ ግድን ኮይኑ ጸኒሑ እዩ። ኮይኑ ድማ፣ ኣብ ትሕቲ ከምዚ ዝበለ ዘይጥጡሕ ኩነታት፣ ህዝባዊ ግንባር ሓርነት ኤርትራ ኣብ መሰጋገሪ መንግስቲ ኢትዮጵያ ንክትሳተፍ ዝነበራ መደብ ንጎኒ ገዲፋ፣ ግዝያዊ መንግስቲ ኤርትራ ንምቋም ንዝበጽሓቶ ውሳኔ ኣወጀት። እቲ ውሳኔ እቲ ከም ውሳኔ ንፍሉይነት ናይ ሃገራዊ መንነት ኤርትራ ንምርግጋጽ ዘምርሕ ብምዃኑ፣ ምስናይቲ ኣብ ኣመጻጽኣ ናይቲ ውሳኔ ዝነበረና ምልክታታት፣ ውድብና ብዘይውልውል ምስ ውሳኔ ምቋም መንግስቲ ኤርትራ ደው እናበለ፣ ሃገራዊ ስኒት ንኸረጋግጽ ብዘይሕለል ኣብ ኩሉ መዳያት ተቓለሰ። ብፍላይ እኳ ኣብ ትሕቲ እዚ ንሕቶ ሃገር ገና ዘሰንዮ ዘሎ ናይ ሓደጋ ኣኽእሎታት፣ ምሉእ ሃገራዊ ናጽነት ንምርግጋጽን መድረኻዊ ናይ መሰጋገሪ ዕማማት ንምስልሳልን ዘብቅዕ እቲ ሓደን ቅኑዕን መእተዊ ኣፍደገ ሃገራዊ ስኒት ምዃኑ ከኣ ኣካታዒ ኣይኮነን። እንተ መራሕቲ ህዝባዊ ግንባር ሓርነት ኤርትራ ንኹሉ ጸዋዒታት ዘተን ሃገራዊ ስኒትን ነጸግዎ፣ ኣብ ናይ መሓትነትን ቀጻልነትን መርሆኦም ከኣ ቀጸሉ። ኮይኑ ድማ፣ ንሜዳና ምርኡያት ደቂ ሃገር ኣብ ዝወደቑሉ፣ ንሽግራት ህዝቢ ኤርትራ ምቅላል ክውዕል ዝነበሮ ዓቕምታት ከንቱ ኣብ ዝሃለኸሉ ምቅትታላት እዮም ጸንሑ። መራሕቲ ህዝባዊ ግንባር ንግዝያውነትን ኣሰጋጋርን ጠባይ ናይ ንጓዓዘሉ ዘለና መዋእል ተጋድሎና ጠሪሶም ዘንግዕዎ፣ ስልጣኖም ንምድልዳልን ኣብ ልዕሊ ኤርትራ ሰረታት ናይ ዲክታቶርያዊ ስርዓት ንምድኳንን የኽእል እዩ ኣብ ዝበልዎ ተግባራት ጥራሕ ኣትኲሮም እነዉ። ኣብ ትሕቲ እዚ ኩነታት እዚ፣ ህዝብና ንኸምዚ ዝበለ ተግባራት ዝተፈላለየ መልክዕ ተቓውሞኡ ንኽገልጽ ባህርያዊ ነበረ። ምኽንያቱ ኸኣ፣ ሓራ ምውጻእ ማለት ንህዝብና ናይ መግዛእቲ፣ ናይ ግፍዒ፣ ናይ ጭቆና መዋእል መደምደምታ፣ ናይ ሓርነት፣ ናይ ክብረቱ፣ ናይ ዝሓሸ መጻኢ ዕድል ተስፋኡ ወጋሕታ እዩ። መራሕቲ ህዝባዊ ግንባር ሓርነት ኤርትራ ንድልየታት ውጹዕ ህዝቢ ኤርትራ ምኽባሮምን ናብ ክውንነት ምምላሶምን ተሪፉስ፣ ንኹሉ ናይ ስለላን ናይ ቅንጸላን ናይ ሽበራን ናይ ጭቆናን ትካላቶም ኣብ ምድልዳልን ኣብ ምስፍሕፋሕን ቀጸሉ። ንኤርትራዊ ዜጋ ክመልኩ ክብሪ ሰብኣዊ መሰላት ኣብ ምግሃስ ብዘይተነጸረን ብዘይተወሰነን ክስታት ንደቂ ሃገር ኣብ ኣብያተ ማእሰርቲ ምምቋሕ፣ ክሳዕ እቲ ዝተሓተ ናይ እሱራት ሰብኣዊ መሰላት ክነፍጉን ኣብ ልዕሊ ብኣህጉራዊ ደረጃ ዝኸበረ ውሕስነታት ሰብኣዊ ክብሪ ከላግጹን ክሕጭጩን ይርከቡ። ክቡራትን ክቡራንን፣ ብህዝባዊ ግንባር ሓርነት ኤርትራ ዝቖመ ግዝያዊ መንግስቲ ኣብ ጉዳይ ህዝበ ውሳነን ካልእ መሰረታዊ ጉዳያትን ኣብ ብዙሕ ገልበጥበጥን ድንግርግርን ዝበለ ቅዋማት ምእታዉ፣ ነቲ እርኑብ ጉዕዞ ክሕዝ ዝነበሮ መስርሕ መሰጋገሪ መድረኽ ኣብ ዘይተነጸረ ሃሰውሰው ኣእትይዎ ኣሎ። ዋላ እኳ ምቋም ግዝያዊ መንግስቲ ኤርትራ ዛጊት ሓደ ዓመት ጥራይ ዝገበረ እንተኾነ፣ ህዝባዊ ግንባር ኣከታቲላ ዝወሰደቶ ስጉምታት፣ ንግዝያዊ መንግስታዊ ስልጣን ዘውዓለቶ ኣወዓዕላን ንህይወት ህዝብና ከተትሕዞ ዝፈተነት ድሑር ስርዓትን ኣብ መላእ ሃገር ጠርጠራን ድንግርግርን ፈጢሩ ጥራሕ ዘይኮነስ፣ ኣብ ሓዊ ሓሰር ከም ምውሳኽ ሃይማኖታውን ኣውራጃውን ቀቢላውን ስርርዕ ንምዕዛዝን ንምዕማቑን ምኽንያት ኮይኑ ጸኒሑ ኣሎ። ድሮ ኸኣ ምስዚ ተተሓሒዙ ኣብ ውሽጢ ህዝብና ብዛዕባ ሰበይ ሰብካን ኣማልዶን ተግባራቱን ዕላላቱን ተፈንዩስ ናብ ጠቕላላ ናይ ብልሽውና፣ ናይ ኮራፕሽን ዓዘቕትታት ከምርሕ ይርከብ። ኮይኑ ኸኣ ንጠባይን ዕማማትን ናይ ኣቲናዮ ዘሎና እዋንን ግዝያውነት ናይ ስርርዓቱን ምዝንጋዕን ብሩህን ቅኑዕን ስትራቴጅያ ዘይምኽታል እተባህለት መንግስቲ መድረኽ ንዝሓታ ዕማማት ኣብ ምስልሳል ከም ዝፈሸለት ኣብ ርእሲ ምርግጋጹ፣ ንሎምን ንጽባሕን ተወሳኺ ሽግራት ኣብ ምፍጣር ዘይሓላፍነታዊ ግደ ሒዛ ከም ዘላ ንርኢ። ዝኸበርኩም ኣኼበኛታት፣ ነዚ መዋእል እዚ ካብ ዘሎና ንጹር ስትራቴጅያን ኣብዚ ቀዳማይ ዓመት ድሕሪ ሓርነት ብዛዕባ እተራእየ ተመክሮን ካብ ዘሎና ገምጋምን ነቒልና፣ ንመሰረታዊ ጉዳያት ሃገርናን ህዝብናን ዘርኢ መርገጻትና ከነረጋግጽን ብሓጺሩ ክንጠቅስን ኣገዳሲ ኣጋጣሚ ኮይኑ ንረኽቦ። ናይ ነጻነት ሕቶ። መግዛእታዊ ሓይልታት ኢትዮጵያ ተሳዒሩ፣ ጠሪሱ ካብ መሬት ኤርትራ ኣብ ዝወጸሉ ሰዓት፣ ኤርትራ ሓራ ምውጽኣ ናይዚ መዋእል እዚ ዓቢ ታሪኻዊ ተረኽቦ እዩ። ብእኡ ናጽነት ሃገርና ክእወጅን ሃገራት ንኽፈልጣላ ክሕተታን ከኣ ባህርያዊ ነይሩ። ንሕና እዚ ስጉምቲ እዚ ኣብቲ ሰዓቱ ንኽውሰድ ጸዋዕና። እዚ ምዃኑ ተሪፉ ግን፣ መራሕቲ ህዝባዊ ግንባር ሓርነት ኤርትራ ጉዳይ ምእዋጅን ዘይምእዋጅን ናይ ነጻ ሃገር ድሕሪ 2 ዓመት ክግበር ምስ ዝበልዎ ረፈረንደም ብምእሳር ኣንጠልጠልዎ። ብደረጃ ኣብ ኤርትራ እተረጋገጸ ክውንነት፣ እዚ ወድዓዊ ተደላይነት ዘይብሉ ጉዳይ እኳ እንተኾነ፣ መሰል ርእሰ ውሳኔ ክሰላሰል ዝከኣለሉ ዲሞክራስያዊ መስርሕ ብምዃኑ፣ ንረፈረንድም ብመትከል ተጻረርቲ ከም ዘይኮንና ኣነጸርና። ኩሉ እቲ ብመገዲ ረፈረንደም ኣቢልካ ክረጋገጽ ትጽቢት ዝግበረሉ መኽሰባት እንከ ክረጋገጽ ዝከኣለሉ ዝበለጸ ኣገባብ ብርእይቶና፣ ብርእይቶ ብዙሓት፣ ካብ ምስንዳኡ ክሳዕ ምትግባሩ ብሱታፌ ኩሉ ሃገራዊ ፖለቲካዊ ሓይልታት ክስራዕ፣ ኣብ ትሕቲ ምቁጽጻር ሕቡራት መንግስታት ከኣ ክካየድ እዩ። ኣብዚ እዋንዚ፣ ናይ ህዝባዊ ግንባር ሓርነት ኤርትራ ግዝያዊ መንግስቲ ነዚ ብዝምልከት ዝሕተተሉ እንተ ደኣ ኣልዩ ኸኣ፣ ነዚ ኣገባብ እዚ ስሒቱ፣ ንኹሉ እቲ ከባቢ እዚ ጉዳይ እዚ ፈጢርዎ ዘሎ ድንግርግር ንሃገራውን ኣህጉራውን ሓፈሻዊ ርእይቶ መብርሂ ንኽህብ እዩ። ሃገራዊ ስኒት። ኣብ መንጎ ሃገራዊ ፖለቲካዊ ሓይልታት ኤርትራ ስኒት ምርግጋጽ፣ ካብ ዝቐደመ ሎሚ ተደላይነቱ ብዝያዳ ዝዓዘዘ ኮይኑ ምህላዉ ንርኢ። ምኽንያቱ፣ ብዘሎ ዓቕምታት ሃገር ንጥቕሚ ሃገራዊ ናጽነት ንምጽማድ ዘብቅዕ እቲ ሓደን ቅኑዕን መእተዊ እሱ እዩ ኢልና ንኣምን። እንተ እዚ ስኒት እዚ ዝሕዞ መልክዕ፣ ንሕና ብርሒብ ኣመለኻኽታ ንንካን ሃባን ክፉት እንርእዮ ጉዳይ እዩ። ምስ ኣገደስቲ ሃገራውያን ሓይልታት ኣብ ኣወንታዊ ናይ ምትእስሳር መስርሕ ምርካብና ከኣ ነዚ ዝምስክር እዩ። ሳልሳይ ሕቶ ዲሞክራሲ እያ። ዲሞክራሲ ብዝነጸረ መልክዑ ከኣ ስርዓት ፖለቲካዊ ብዙሕነት ብርእይቶና መተካእታ የብሉን። ናይ ስልጣን ሕቶ ንምምላስን ንምምሕዳሩን ንዝዓነወት ሃገር ኣብ ምጽጋን ንኹሉ ዓቕምታት ንምጽማድ፣ ድሕረትን ድኽነትን ንምስዓርን ብጠቕላላ ናይ ሃገር ትንሳኤ ሰረታት ንምንጻፍ ዘብቅዕ ርግኣት ንምፍጣር ዲሞክራስያ እቲ ሓደን ቅኑዕን ፈለግ ምዃኑ ኢና እንኣምን። ምእንቲ እዚ ብምሉእ መሰል ደቂ ሰብ ምእማንን ካብ ዝኾነ ይኹን ወይ ዓይነት ወይ መልክዕ ናይ ግህሰታቱ ምውጋድ ሰረትን መቕድምን ናይ ዲሞክራስያ ምዃኑ ንኣምን። ብዘይካዚ፣ ናይ ዲሞክራሲ ሕቶ ግዜ ምትሕልላፍ ወይ ምንጥልጣል ዝቕበል ሕቶ ከም ዘይኮነ፣ መራሕቲ ህዝባዊ ግንባር ሓርነት ኤርትራ ድሕሪ ረፈረንደም ስርዓት ፖለቲካዊ ብዙሕነት ከነፍቅድ ኢና እናበሉ ዝደጋግምዎ መብጽዓታት፣ ንረስኒ ቁጥዓ ውሽጣውን ደጋውን ሓፈሻዊ ርእይቶ ንምህዳእ፣ ንየዋሃን ንምግራህሞ፣ ንምንቅስቓስ ካልእ ፖለቲካዊ ሓይልታት ብዕሊ ብምእጋድ፣ ንምልኪ ሓደ ፓርቲ ክድኩኑ ወይ ክምስርቱ ዝምዝምዝዎ ዘለዉ ዕድል ምፍጣር ጥራሕ ምዃኑ ንግንዘብ። እዚ ንትን ከይበልና እውን፣ ክብደቱን ግዲኡን ይዕበ ይንኣስ ብዘየገድስ፣ ልዕሊ መትከል ዲሞክራሲ ጸብለል ክብል ዝኽእል ሓይሊ፣ ጉጅለ ወይ ውልቀ ሰብ ክህሉን፣ መዓዝ እዩ ሓደ ህዝቢ ናይ ድሌት ነጻነቱ ዝወሃብን ዝኽላእን ክውስን ከቶ ቅቡል ክኸውን ዝኽእለሉ ከም ዘየልቦ ነረጋግጽ። ናይ ስደተኛታት ምምላስን ምጥያስን ሕቶ። ሓደ ካብቲ ቀንዲ ዕማማት ናይዚ እዋንዚ፣ ስደተኛታትና ናብ እተቓለሱላን ዝናፈቕዋን ሃገሮም ዝምለሱሉ መንገዲ ምስራዕን፣ ኣብ ሃገሮም እንደገና ዝጣየሱሉን ናይ ርግኣት ውሕስነታት ዝረኽብሉን ኩነታት ምፍጣር እዩ። ብርእይቶና፣ እዚ ዕማምዚ መሰረታዊ መፍትሕን ጭቡጥ ኣሳልጦን ክረክብ ዝኽእል ኣብ ክሊ መስርሕ ሃገራዊ ስኒት ጥራሕ እዩ። ናይ ባህሊ መንነት ሕቶ። ብሚዛንና፣ ናይ መንነት ጉዳይ ብስምዒታዊ ወስታታት ወይ ብናይ ደወደው ውሳኔታትን ኣዋጃትን ዝፍታሕ ክኸውን ኣይክእልን። እንታይ ደኣ ባህርያውን ዲሞክራስያውን ምዕባለ ዝውግኖ፣ ብኡ መጠን ከኣ ኣብ ኩሉ ሸነኻዊ ህይወት ናይ ሓደ ሃገር ገለጻዊ ዝረክብ ነገር እዩ። እቲ ነዚ ከም ቅኑዕ ወድዓዊ መእተዊ እንርእዮ መንገዲ ከኣ በዚ ዝስዕብ ምምእዛዝ እዩ። ናይ እምነታትን ቋንቋታትን ብዙሕነት ክውንነት ምእማን፣ ናይ እምነታት ማዕርነትን ሓርነትን ምእማን፣ ምቅርራብ ደረጃ ምዕባለ እተፈላለየ ዞናታት ሃገርና ምርግጋጽ። ጉዳይ ግዝያዊ መንግስቲ። ህዝባዊ ግንባር ንበይና እተረከበቶ ስልጣን፣ ሓይልታት ጸላኢ ኣብ ዝወጸሉ ሰዓት ንዝተፈጥረ ናይ ስልጣን ባዶነት ዝመልአ ስጉምቲ ብምንባሩ፣ ምስናይቲ ኣብ ኣመጻጽኣ ናይዚ ስጉምቲ ዘሎና ምልክታ፣ ኣብ ክሊ መስርሕ ሃገራዊ ስኒት ንምእታውን ብደረጃ ሃገራዊ ሓላፍነት ንኽዋሳእ ንምግባሩን፣ ኣወንታዊ ቀጻሊ ናይ ዘተ ጸዋዒት እኳ እንተገበርና፣ ወተሃደራዊ ስርሒታት ብምእጋድ እውን ነዚ ሰፊሕ ቦታን ርግኣትን እኳ እንተፈጠርና፣ ህዝባዊ ግንባር ነዚ ኣይበቕዖን፣ ነቲ መድረኽ ከኣ ኣምኪንዎ ይርከብ። ህዝባዊ ግንባር ንበይና ዘቖመቶ ግዝያዊ መንግስቲ፣ ኣብ ውሽጢ ሓደ ዓመት እተራእየ ተመክሮ ከም ዘረጋገጾ፣ ኣብ ምልላይን ምስልሳልን ናይዚ መዋእል'ዚ ህያው ዕማማት ጠሪሱ ፈሺሉ ኣሎ። ምእንቲ'ዚ ኩሉ ሃገራዊ ፖለቲካዊ ሓይልታት ዝሳተፎ ሓድሽ ግዝያዊ መንግስቲ ንክቐውም ዘሎ ተደላይነት ካብ ዝቐደመ ሃጺጹን ዓዚዙን ይርከብ። ነዚ ንምርግጋጽ ከኣ ኣብ ቅድሚ ኩልናን ነፍሲ ወከፍናን ተቐሪቡ ዘሎ ዕማም ምዃኑ እዩ። ክቡራን፣ ኣብ ምዕጻው ቃል መሪሕነት ተጋድሎ ሓርነት ኤርትራ፣ ንኤርትራውያን ኣህጉራውን ከባብታት ዘሎና ጸዋዒት በዚ ከምዚ ክገልጽ እፈቱ። በዚ ሎሚ ኣብዛ ዕሸል ዝኾነት ንርእሳ ከም ናጻ ሃገር ገና ዘይኣወጀት፣ ኣህጉራዊ ተፈላጥነት ዘይረኸበት፣ ብዘይ ኣጋንኖ ኸኣ ጥይት ወይ ጽፍዒት፣ ማእሰርቲ ወይ መርገጽቲ፣ ስደት፣ ውርደት፣ ድኽነት ዘይቀመሰ ዜጋ ዘይርከባ፣ ብባዕዳዊ መግዛእቲ እተሳቐየት ሃገር፣ ሎሚ እውን ገና ኣብ ትሕቲ ኤርትራዊ ምልካዊ ሓይሊ ትጽፋዕ፣ ትእሰር፣ ትፍታሕ፣ ክሳዕ ትዋረድ ትስደድ ኣላ። ንኹሎም ናይ ፖለቲካን ናይ ሕልናን እሱራት ንምፍታሕ ዘድሊ ኤርትራውን ኣህጉራውን ተጽዕኖ ንኽግበር፣ ህዝባውን ኣህጉራውን ብዘሎ ዕላውን ድርኺታት ክግበር ሓደ ረቋሒ፣ ሓደ መቕድም ንሃገራዊ ስኒት ከም ምዃኑ መጠን፣ ነዚ ኣዕዚዘ ክጽውዕ እፈቱ። ኤርትራ ኣብ ናጽነትን ዲሞክራስን ትንበር፣ ሰብኣዊ መሰላት ኣብ ኩሉ ቦታታት ይኽበር፣ ዝኽሪ ስዉኣት ኤርትራውያን ንዘለኣለም ይንበር። ዋዜማ ድሕነት። ጽን በሉ ኣእዛንኩም ጽለው፣ ኣይትዳህለሉ ደቧትና ዕጸው። ጸረ ህዝቢ ከይመልቁ ሓልው፣ ደቂ ህዝቢ ናብ ዓዲ ክኣትዉ፣ ሰላም ንምንጋስ ተዳለው። ሰላም እዩ ዘድሊ ንሃገራዊ ድሕነት፣ ኣብ ዞናና ክንከውን ኣብነት። ሰላም እዩ ዘምጽእ ቅሳነት፣ ናይ ዝሓለፈ ይኣክል ዕሽነት። ስደትና ክኽንበት መከራና ከብቅዕ፣ ነጋሪት ሰላም ይደወል ትመጥቅዕ። ልብና ይንጻህ ሰላምና ከይነቅዕ፣ ሰላም እዩ ናይ ሓድነትና መልክዕ። እቶም መልክዕ ህዝብና ዝደወኑ፣ ባዕሎም ከሰስቲ ባዕሎም ደያኑ፣ ኣብ ሕጊ ይቕረቡ ሕጂ እዋኑ፣ ብሰንኮም እዩ መንእሰይ ተበቲኑ። ሕጂ ግን ዶብ ሰጊሮም ከይመልቁ፣ ኣብ ስደት ብማዕዶ ከይስሕቁ፣ ታሪኽ ይነገር ናይቶም ዝሓቀቁ፣ ብተንኮል ኣብ ምግዳል ዝወደቁ፣ ካብ ሃገር ከይሰልኩ ተጠንቀቁ። ደጊም ካብ ምብታን ድሒንና፣ ንሰላም ንሓድነት ንሐድሶ ቃልና። እዚ እዩ ትጽቢት ናይ ህዝብና፣ ንሓድነት ንሰላም ይኹን እቲ ባህግና። ዋዜማ ድሕነት ዋዜማ ሰላም፣ እንትርፎ ብርሃን የለን ጸላም። ምልኪ ይጓሓፍ ህግደፍ ጠላም፣ ኣብቂዑ እዩ ተንኮላት ምሕላም። ሰላምን ቅሳነትን ንህዝብና፣ ውድቀት ንዘረግቲ ሰላም። ክቡራትን ክቡራንን ሰማዕትና፣ ንሓደ ሰዓት ዝኣክል ብክልቲኡ ቋንቋታት ዓረብኛን ትግርኛን ዘዳለናልኩም መደባት ኣብዚ ይድምድም። ክሳብ ዝመጽእ ዘሎ ቀዳም ንራኸብ፣ ብሰላም ቀንዩ። ርእይቶኹምን ሓሳባትኩምን በዚ ዝስዕብ ኢመይል ክትልእኹልና ዓቢ ሃንቀውታ ኣለና። radioadal@gmail.com። እዚ ነጻ ሬድዮ ኣዳል እዩ። ድምጺ ሓርነትን ዲሞክራስን። ሰላም ሰላም የሕዋት፣ ሰላም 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 ሰላም፣ ካብ ጫፍ ናብ ጫፍ ዓለም። ሰላም ሰላም ክርስትያን ምስ ኣስላም።